ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ኣብ ናይ ሎማዓንቲ ክልተ ሕጽር ዝበለ ኣርእስቲ ሒዝናልኩም ቀሪብና ኣለና። እቲ ቀዳማይ ኣርእስቲ ካብ ገለ ጌጋታት ብብዝሒ ዘጋጥም ዘሎ እሞ ሰባት ክእረምሉ ዝግባእ ንኢሚግሬሽን ዝምልከት ኮይኑ፣ እቲ ካልኣይ ከኣ ንነበርቲ ስቶክሆልምን ከባቢኡን ዝምልከት ኮይኑ፣ ክልተ ኣገደስቲ ንጥፈታት ኣብዚ ሰሙን እዚ ዝካየድ እሞ ኣገዳስነቱ ርኢና ከኣ ኩሉ ሰብ ክሳተፍን ካብኡ ከይዱ ተረባሓይ ክኸውንን ንምባል ነዘን ክልተ ኣርእስቲ ክነቕርበልኩም ኢና። ኣብቲ ቀዳማይ ኣርእስቲ ናይ ኢሚግሬሽን ጉዳይ ብብዝሒ ካብ ዘጋጥሙ ጌጋታት ሓደ ናይ ቆልዑት ዜግነት ከተመልክቱ ከለኹም ኣክንዲ ኣንሶካን ትገብሩ ኣንሜላን ምግባር። ኣብ መንጎኡ ክልተ ፍልልይ ኣሎ። ኣንሶካን ምስ ናትኩም ሓዊስኩም ትገብርዎ ክንዲ ናትኩም 2 ዓመት ድዩ 3 ዓመት የጸብዮ። ኣንሜላን ግን እንድሕር ዳ 3 ዓመት ገይሮም እቶም ቆልዑት ኣብዚ ዓዲ ተተወሊዶም ወይ ከኣ ኣብዚ ዓዲ ካብ ዝመጹ 3 ዓመት ፍቓድ ፐርማነንት ነይርዎም እንተኸይዶም፣ እዚኦም ከመልክቱ ክእሉ። ኣንሜላ እንተኾይኑ ኣብ ሓጺር ግዜ ኣብ ውሽጢ 3 ወርሒ 4 ወርሒ መልሲ ክመጾም ይኽእል። ኣንሶካን ግን ነዊሕ ግዜ ይወስድ። ኣብ መንጎ እቶም ቆልዑት ዕድመ ክመልኡ ክእሉ ወይ እውን ከም ብሓድሽ ምምልካት የድሊ፣ ወይ እውን ወለዲ ክንጸጉ ከለዉ ከኣ ንዕኦም ከኣ ከም ብሓድሽ የእትውሎም ዝብል ነገር ይመጽእ። ስለዚ ናይ ቆልዑት ዜግነት ክትሓትት ከለኻ ኣብ መንጎ ኣንሶካንን ኣብ መንጎ ኣንሜላንን ምፍላይ ደይምህላው ብብዝሒ ዘጋጥም ጌጋታት እዩ። ካልኣይ ጌጋ ምናልባት መንበሪ ፍቓድኩም መዓስ ከም ዝወድቕ ካብ ምዝንጋዕ ከም ዝሓልፍ ትገብሩ እሞ ምስ ሓለፈ ከተሐድሶ እንተእቲኻ እቲ ናይ ስራሕ ፍቓድካ ዝነበረ ኣይፍቀደካን እዩ ስጋዕ ውሳኔ ዝወሃበካ። ስለዚ ስራሕ እንተነይርካ ስራሕካ ደው ከብሉኻ ክእሉ፣ እዚ መቕጻዕቲ እዚ ከኣኒ ከቢድ መቕጻዕቲ በልዎ። እንድሕር ዳ ከይወደቐት ኮላ መንበሪት ፍቓድካ ክትሓደስ ተእቲኻያ፣ ምስ ወደቐት ምስ ሓለፈ ተእቲኻዮ ናይ ስራሕ ፍቓድካ ደው ይብል። እዚ ማለት ከኣ ዝነበረካ ስራሕ ደው ክትብል ትኽእል ኢኻ ማለት እዩ። ስለዚ እዚ ኣገዳስነቱ ርኢና ነዚ ናይ ክልቲኡ ናይ ኢሚግሬሽን ክንጥንቀቕ ከም ዝግባእ። ካልእ ብሸለልትነት ዝምለስ ኣሎ። ብብዝሒ ደብዳቤታት ይስደደኩም ኣሎ። ፓስፖርት ዘውፀ ናይ ኤምባሲ ኤርትራ ከይዱ ኩሉ ደብዳቤ መጸ ኣሎ። ኣብ ውትድርና ኣበይ ነይርካ ዝብል ኩሉ ይመጸ ኣሎ። ነዚ ብግምት ሱቕ ኢልካ ዘይምምላስ፣ ከምቲ ቅድሚ ሕጂ ደጋጊምና ዝበልናዮ ፕሮቶኮልካ ኣምጺኻ ናይ ቅድሚ ሕጂ ነዊሕ ግዜ ስለ ዝሓለፈ ክትርስዕዎ ትኽእሉ ኢኹም። ሸለልትነት ግን ከቢድ ዋጋ የኽፍል ኣሎ። ስጋዕ 25 ዓመት ክሓልፍ ኣለዎ፣ ኣብ ገበን ዝነበሮ ቦታ ነይርካ ኢኻ ተባሂሎም ዝኽልከሉ ይበዝሑ ኣለዉ። እዚ እንዳበዝሐ ዝኸይድ ዘሎ ከኣ ሰኣን ተጠንቂቕካ ነቲ ናይ ቀደም ፕሮቶኮልካ ርኢኻ ምምላስ እዩ። ካብ ሓበሬታ ምሃብ ሓሊፍካ ክግበር ዝከኣል ነገር ስለ ዘየለ፣ ነቲ ሓበሬታ ግን ሰብ ተገዲሱ ፕሮቶኮል ኣምጺኡ ሪኡ ብግቡእ ክኸይድ። ዳሕራይ ዘይነበርካዮ ነይረ ኢልካ እንተ ነይርካ ክትእርም እውን ክትደፍር ክትክእል ኣለካ። እንድሕር ደኣ ጌጋ ነይሩ ክትእርሞ ኣለካ እምበር ነቲ ጌጋ ብጌጋ ከይድካ ከቢድ ሳዕቤን ክመጸካ ከኣኒ ድፍረት ይጎድል ኣሎ። እዚኤን እተን ቀዳሞት ሓበሬታ ኮይነን፣ እቲ ካልኣይ ሓበሬታ ኣዝዩ ኣገዳሲ ንኹሎም ኣብ ስቶክሆልምን ከባቢኡን ዘለዉ ደለይቲ ስራሕን ደለይቲ ትምህርትን ኮይኑ፣ ኣብ ስቶክሆልም ዋተር ፍሮንት ዝበሃል ኣብቲ ሴንትራለን ዘሎ ዓቢ ናይ ኣኼባ ኣዳራሽ ቦታ ባዛር ኣሎ፣ ዓመት ዓመት ዝካየድ። ብኮሮና ምኽንያት ደው ኢሉ ድሕሪ ምንባር ሕጂ ንመጀመርያ ግዜ ሎምን ጽባሕን ክኽፈት እዩ። ኣብዚ ባዛር እዚ ኬድኩም እንታይ እንታይ ትምህርትታት ዕድል ኣሎ፣ እንታይ እንታይ ናይ ስራሕ ዕድላት ኣሎ ክትርእዩ ትኽእሉ። ምናልባት ንዕኡ ርኢኹም ናይ ስራሕን ናይ ትምህርትን ሓገዝ ምስ ትደልዩ ክትውከሱና ትኽእሉ ኢኹም። ከምቲ ናይ ቅድሚ ሕጂ ዝገለጽናዮ ኣብ ከምኡ ዓውዲ ስለ ንሰርሕ ካብዚ ስራሕ እዚ ወጻኢ። እሱ ግን ሎሚ ኣገዳሲ ስለ ዝኾነ ናይ ትምህርትን ናይ ስራሕን ባዛር ስለ ዘሎ ናብኡ ኬድኩም ክትሳተፉ ካብ ሰዓት 8 9 ስጋዕ ሰዓት 5 ከባቢ ኣሎ። ሎምን ጽባሕን እዚኣ እታ ሓንቲ እያ። ካልኣይቲ ኸኣ ኣብ ከባቢ ኣብ ስቶክሆልም ያርቫ ቬካ ዝበሃል ኣሎ። ኣብ ከባቢ ያርቫ ኣዝዩ ዓቢ ዝኾነ ኢቨንት ኣብ ፖለቲካ ሽወደን እቶም ወሰንቲ ሰባት መጺኦም ዘረባ ደስምዑሉ፣ ብኡ ኣቢሎም ሓሳባት ዝለዋወጥሉ፣ ብኡ ኣቢሉ ከኣ እቲ ሰብ ናብ ፖለቲካ ክቐርብ ናይዚ ሃገር ነገር ክፈልጥ ዝገብር ኣሎ። ዓቢ ኢቨንት እዩ። ብዙሓት ትካላት ዝሳተፋሉ እየን። ኣብኡ እውን ናይ ስራሕ ድዩ ናይ ትምህርቲ ዕድላት ክርከብ ይከኣል እዩ። ኣፍልጦኻ ከኣ ብዛዕባ እቲ ናይቲ ሃገር ፖለቲካን ውድባትን ከዕቢ ይኽእል እዩ። ስለዚ ኣብቲ ከባቢ ዘለኹም ሰባት ኣብ ያርቫ ቬካን እውን ክትሳተፉን ኣብኡ ከይድኩም ኣፍልጦኹም ብዛዕባ እዚ ናይዚ ዓዲ ፖለቲካን ኣሰራርሕኡን ከተማዕብሉ እግረ መንገደይ እንዳጸዋዕኩ፣ ኣብ መጨረሻ ካብ ህዝቢ ብብዝሒ ዝመጸና ዘሎ ሕቶታት ንኽልተ ሰለስተ መሊሰ ኣብኡ ክዛዝም እየ። እቲ ቀዳማይ ሕቶ ኣብ ናይ ፋሚሊ ምጥርናፍ ዝመጽእ ዘሎ እዩ። ኣብ ናይ ፋሚሊ ምጥርናፍ ፓስፖርት ተሪፉ ድዩ ዝብል፣ ስጋዕ ሕጂ ፓስፖርት ኣይኮነን ተሪፉ። ሓዳር ጌርካ ኣብ ዓዲ ካብ 2 ዓመት ንላዕሊ ብሓባር ትቕመጥ ተኔርካ፣ ስታብሊሽድ እዩ ተባሂሉ እቲ ናብራኻ፣ ኣብኡ ከለኻ DNA ጌርካ ከምጽኡልካ ክእሉ። ሓድሽ ካብ ዝኸይዱ ዝተመርዓወ ግን እቲ ናይ DNA ጌርካ ዝበሃል ኣይገብርዎን እዮም ዘለዉ ሓደ። ካልኣይ ድሕሪ እዚ ሓድሽ ሕጊ ምፅዳቑ ናይ ሁማኒታርያን ዝበሃል ነገር ተፈጢሩ ስለ ዘሎ ንዕኡ ከዓ ብሁማኒታርያን ቅድሚ ሕጂ ደው ኣቢሎሞ ዝነበሩ ኣብቲ ግዜያዊ ሕጊ፣ ሕጂ ግን ኣእማን እንተኮይኑ ብሁማኒታርያን ጉዳይ ክትካታዕ ከም ትኽእል መፂኡ ከም ዘሎ ሰባት በቲ ናይ ቅድሚ ሕጂ ተሪፉ ዝበሃል ብኡ ይኸዱ ዝነበሩ ከም ዘይተረፈ ክፈልጡ። እቲ ሳልሳይ ከዓ እንታይ እዩ? ገዛን ስራሕን ክበሃል ከሎ ክድመር ከም ዘለዎ ጠቕላላ ኣታዊታት ወፃኢታት ብትግርኛ ሓበሬታኡ ከም ዘለውን ምስትውዓል የድሊ። እዚ እንተኢልና ንሎሚ፣ ዝቕፅል ሰሙን ካልእ ኣርእስቲ ሒዝና ንስካዕ ንመፀኩም። ሰላም ቅንያት። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።